እዝ መጽ ወለዶ መጽዩሎ ተንሱ በዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ክቡር ህዝቢ ኤርትራ ክቡራት ኣሓተይ ኣሕዋተይ ደቀይ ደቂ ደቀይ እዚ ድቕድቕ ጸልማት'ዚ ክበርህ'ዩ ትብል ኣርእስቲ ሒዘ እንሆ ቀሪበ ኣለኹ ኣብዚ እዋን እዚ እቶም ዘይረዊ ፅማእቲ ስልጣን ዘለዎም ገዛእቲ ኢትዮጵያ ንህዝቢ ትግራይ ምስ ታሪኾምን ባህሎምን ምዕባሊኦምን ጨፍጪፎም ከጥፍእዎም ብምሉእ ሓይሎም ኣብ ዝጋደልሉ ዘለዉ እዋን ውሕዳት ኤርትራውያን ፀላእትና ወያነዮም ትብሉ ዘለኹም ከም ኤርትራዊት ኣደመጠን ኣገብ ብላ ኣለኹ ህዝቢ ትግራይ ኣሕዋትናን ጎራብትናን ጥራይ ዘይኮኑ መቃልስትና እውን እዮም እቲ ናይ ሓባር ፀላኢ ደርጊ ንምምካት ሓቢሮም ተዋጊኦም ተሰዊኦም ኣብ ሓንቲ ጉድጓድ እውን ተቐቢሮም እዮም ኣብቲ ብርቱዕ ናይ ደም ኩናት ዝነበረሉ እዋን ኣንስቲ ትግራይ ፀበል መላእኽቲ ክገብራ ከለዋ ወታሃደራት ከይርእወን ሽለብ ገለብ እናበላ ፅውሕን ጌራን ሕምባሻን ሒዘን ኣብቲ ከባቢአን ዝነበሩ ወታሃደራት ኤርትራውያን ከይደን ምፆታት ግዲ ኮይኑ እምበር ንዓናስ ኩላትኩም ደቅና ኢኹም እናበላ ናይ ኣዴታት ስራሕ ይገብራ ከም ዝነበራ ምስኩር እዩ ንሱ ጥራይ ኣይኮነን ኣስታት 100,000 ዝኣኽሉ መንእሰያት ዓበይትን ትሕቲ ዕድመን ዝርከብዎም ኤርትራውያን ሃገሮም ረመፅ ኮይናቶም ህዝቢ ትግራይ ኣዕቂብዎም ቅድሚ እዚ ኩናት UNHCR ትናብዮም ነይራ በቢግዚኡ ብዙሓት ካብኣቶም ኣሜሪካን ኤውሮጳን ይቕበልኦም ነይረን ሕጂ ግን ናይ ሓዘን ተረኺቡ ናይ ደቡብ ሽግራት ምስ መፀ ብክልቲኡ ወገን ብሰላም ንመፃው ኢሳያስ ኣፈወርቂ ወከልቲ ኣዲስ ኣበባ ሰዲዱ ከብቅዕ ዝርርብ ከይወድኡ እቶም ናይ ነዊሕ ዓመታት ክኢላታትን እቡታትን መራሕቲ ኩናት ዝነበሩ ተጋደልቲ ህዝባዊ ግንባር ወሰን ኢሉ መብዛሕትኦም ኣብሳዋ ዝነበሩ ብቑዕ ተመክሮ ኩናት ዘይነበሮም ኣክቲቱ ኣሸሓት መንእሰያት ኣወዲኡ ኩናት ምፃዕፅዐ ያኢ ኩናት ደባይ መሲልዎ ጭርኡ ኣብ መንጎ ክልተ ኣጋሩ ቅርቂሩ ከይሓፈረ ሃዲሙ ኣብ ምልኩዕ ቤት ፅሕፈቱን ማሞቕ ወፅኡን ከም ዝተመልሰ ኩላትና ንፈልጡ ሓቂ ኢኑ እምበኣር ዋና ፀላኢና እቲ ሰብን ዝመስል ናይ ሰብ ባህርን ዘይብሉ ከዳዕ ጨካን ኣረመኔ ኢሳያስ ኣፈወርቂ እዩ ኢሳያስ ኣፈወርቂ ነቲ 3 ዓመት ቋማዊ ኮሚሽን ዝሰርሓሉ ሙሉእ ህዝቢ ኤርትራ ዝተኻፈለሉ ብባይቶ ኮሚሽን ዝፀደቐሉ ቕዋም ወሰን ኢሉ ቅዋም ይተግበር ንዝበሉ ሚኒስትራት ኣሸበሸብ ኣሲሩ ኩሉ ስልጣን ኣብ ኢዱ ጨቢጡ መንእሰይ ከይመሃር ከይፈልጥ ከይመራመር ምእንቲ ሓንቲ ዩኒቨርሲቲ ዓፂኡ ልዕሊ 350 ቤት ማእሰርታት ገይሩ ዝኣስርን ዝፅልፅልን ዘደስክልን ዝቐትልን ዝሕቅቕን ህዝቢ ኣፉ ከፊቱ ከይዛረብ ከይፅሕፍ ከብዱ ከይመልእ ከይሰርሕ ኣደዳ ፍርሕን ድኽነትን ስደትን ሞትን ክፉእ ኣማውታን ዝገበረ ክደግሞ ንሱ እትኸዳዕ ጨካን ርእሰ መላኺ ኢሳያስ ኣፈወርቂ ምስቶም መጋብርቱ እዩ ክቡር ህዝቢ ኤርትራ ኣነ ከም ዝመስለኒ ኢሳያስ ኣፈወርቂ ከም ናይ ቀደም ደባይ ኩናት መሲልዎ ብትግራይ ክሳዓር ዘይሓሰቦ ኣሸሓት ደቂና ኣብቲ ኩናት ምስ ኣወድአ ተሳዒሩ ምህዳሙ ክወሓጠሉ ኣይከኣለን ፅልእን ቅርሕንትን ንሱ ዋጋ ዘይከፍለሉ ሕነ ምፍዳይን ባህሪኡ ስለ ዝኾነ ድማ እንሆ ፅቡቅ ዕድል ረኺቡ ምስቲ ማዕለያ ዘይብሎም ወታሃደራትን ሚሊሽያን ዝሓዘ ተመሃሪኡ ዝኾነ ኣብይ ኣሕመድ ኮይኑ ንህዝቢ ትግራይ ፈፂምካ ንምጥፋእ ጀኖሳይድ ጥራይ ዘይኮነ መቶም ወትሮ ግዳይ ዝኾኑ መንእሰያት ወታሃደራት ኤርትራ ፍቕሪ ስድሮኦምን ህብረተሰቦምን ኣዕጋቢ ዝኾነ ትምህርትን ፍፁም ዝተነፈጎም ኣብ ሳዋ ሓውሲ ባርያ ዝኾኑ ብዝሕፍር መንገዲ ዘረፍትን ቀተልትን ተቐተልትን ኮይኖም ክዱ ኢሳያስ ዘገም እናበለ ዝሰርሑ ዘሎ እዩ እዞም ኣብ ላዕሊ ዝጠቐስኩዎም ስደተኛታት ኩናት ምስ ኮነ
ወከልቲ UNCHR ሓሪጎም ወን ኮይዶም ኖ ድማ ዘምኒ ትግራይ ኣጥፊኦም ንልሶን ክጠፍኡ ንብሎም ዘለና ኣብቲ ምዕቀቢኦም ኣትዮም ተቐዳዲሞም ዝደልየወን ደቂ ኣንስትዮ ከም ድላዮም ክፃወትለን ሓርዮምን ደቂ ተባዕትዮ ገሊኦም ኣብ ካልእ ሸነኻት ትግራይ ክዋግኡ ከምቲ ልሙድ ክቕተሉን ክቐትሉን ወሲድዎም ገሊኦም ብዕድል ኣወዳትን ኣዋልድን ኣንስትን ሰብኡትን ዝርከብዎም ኣብተን ኣብ ትሕቲ ትግራይ ዘለዋ ቕሾታት ከይዶም ገሊኦም ክሃድሞ ክብሉ ኣብ ከም በዓል ጎንደር ዝኣመሰላ ተታሒዞም ግደ ክትራንን ሞትን ኮይኖም ኣብ ውግእ ኣብቲ ርእሲ ኩሉ ኣዕናዊ ሳዕብኑ ጓል ኣንስተይቲ ብምዃና ጥራይ ትረኽቦ ሓሳረ መከራ መለክዕ የብሉን ስለ ዝኾነ ድማ ንዓኻትክን ኣብሳዋን ካብሳዊ ሓፂልክን ክትስደዳ ኣብ መንገዲ ዘጋጠመክን ቁሉዕ ደብዳቤ ኣብ ኣዝማሪኖን ካልኦት ናህና ናይ ኤርትራውያን መድያታት ከም ተራ ወላዲት ንክትፃናንዓ ኣጆኹን ንምባል ፅሒፈ ነይረ ኣብዚ ናይ ሕጂ ውግእ ኣብ ልዕሊ ኣብ ካምቦ ትግራይ ዝነበርክን ስደተኛታትን ኣብ ልዕሊኽን ኣብ ልዕሊ ደቂ ኣንስትዮ ትግራይ ብሓበራ ዝወረደክን መግለፂ የብሉን ድቃስ ምስኣን ዘኸትሎ ድኻማት እስምዓኒ ከምኡ ደኣ ኣነ ቁሩብ ሕንፃፅ ተውህቦ ስለ ዘለኒ ይዛርብ ኣለኹ እምበር ክንዲያ ኣዴታት እተሓመሰ ከብደን ሓቂፈን ይኸዳ ኣለዋ እወ እተሓመሰ ከብድኽን ሓቂፍክን ትኸዳ ኣለኽን ዝሓለፈ ቀዳም ኣብ ከባቢ ዋሽንግተን ሜሪላንድ ቀረባ ከተማታት ቨርጂንያ ትርከባ ብማሕበር ደቂ ኣንስትዮ ኤርትራን ዊመን ኣሶሲሽን ኢwኦ ትፍለጣ ታበላታት ክንሕዝክን ፅሑፍክን ኣንቢብክን ኣበቱታ ናይቶም ሓላፍነት ዝነበሮም ስደተኛታት ኤርትራውያን UNHCR ኣስሚዕክን ነቲ ውግእ ብኸተትኡ ኮኒንክኖ ካብኡ ድማ ምስቶም ኣብ ዲፓርትመንት ኦፍ ስቴት ደቂ ትግራይ ኣሕዋትክን ኣሓትክን ብዙሓት ኤርትራውያን ዝተፀንበርዎም ኣበታቶም ዘስምዑ ዝነበሩ ሓቢርክን ናይ ሶሊዳሪቲ ፅሑፋታትክን ኣንቢብክን ፍልይ ዝበለ ሕውነት ምስሓትክን ተጋሩ ደቂ ኣንስትዮ ብስራዕኹ ኣብዛ ብርክቲ መዓልቲ እዚኣ ምስ ኩልኻትክን ደቀይ ምዓለይ ሓጎስ ተሰሚዑኒ ሞራለይ ሓፍ ኢሉ ነዶም በል ፀጋ ተኽለ ኣንቲ እንታይ ሰናይ ድኣየ ዝሪኦ ዘለኹ ምስ በልክዋ ሞረ ፅንሒ ኣብ ወርሒ ወክልተቐነ ጥራይ ዘይኮነ ኣብ ሰሰሙን ከምዚ እናገበርና ደብዳቤታት እናፅሓፍና ዕሽስ ዘይበሃሎ ቆላሕታ ክንረክብ ኢና ኢላትኒ ዘገርም እዩ እሞ ንስኻትክን ኣብ ኩሉ ዓለም ዘለኽን መናእሰይ ከምዚ ዝሪኦ ዘለኹ ተላዒልክን እንዲኽን ብድሆታት ይሃሉ እምበር እዚ እውን ከምቲ ዝሓለፈ ክሓልፍ እዩ ከምቲ ዝሓለፈ ክሓልፍ እዩ ንሕና ኣዴታትክን ድማ ኣጀኹን ደቅና ኣጀኹን ንብለክን ክቡር ህዝቢ ኤርትራ ኣብዛ ቁሊሕ ኢልካ ሰም ዘይትብለላ ገዛ ክራይ ዝኾነት ዓለምና ብውግእ ይኹን ብለበዳ ትተራመሳ ኣላ እሞ ሰብኣይ ምስ ሰበይቲ ጓል ምስ ወዲ ውሉድ ምስ ወላዲ ሰላም ክሰፍና ሓቢርና ንእግዚኣብሔር ኣምላኽና ንለምኖ ክብርን ምስጋናን ድማ ከም ወትሮ ንዕኡ ይኹን ኣሜን ኣበባ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ከፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ኣወኸ ግና መሰለይ ፍትሒ